الشعتمتنا خرمت حلاوي أنت حمامات كلنا يحوي بوتاي بلون فتسون سلاي مدالوي لبي عبريترا دما سمياوي لبنا يوزنا مرمينا نسمر لبي وعيننا عارحيقنا نتمر لبنا يورخنا هاديقنا نسكم عفرين رقصن تحندقناكم لبي يمين عينا فرسنا سنيقنا نلقم لبي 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 لبنا يبيتنا لبنا لبي إريتراوي الشعتمتنا خرمت حلاوي أنت حمامات كلنا يحوي بوتاي بلون فتسون سلاي مدالوي لبي إريترا دما سمياوي لبنا يوزانا مرمينا نسمر لبي عيننا عارحيقنا نتمت لبنا يورخنا هاديقنا نسكم عفرين رقصن تحندقناكم لبي يمين عينا فرسنا سنيقنا نلقم سلام تخطاتلتنا الشانل انقعد حن مصاخم لومي نعخم يمهرن يزاناغعني زبلكو تحزو حيز قريبا لخمو نسخم كابوغنكم لايك سبسكرايب بمغبار مكتالكم ايفلين اندابلكو نابت مد ابزلنا غيزي كونتاتنا ايثيوبيا خم نريو يزلو تግራይ ሓደ ዓይነት ጉምቲ ወሲዳ ነቲ ቀጻሊ ዘቋርጽ ናይ ኩናት እንደምን ህልቂትን መወዳእታ ክገብሩሉ ግድነት ስለዝኾነ ናይ ሰላም መንገዲ መሪጾም ፍትብልጽግና ዝኾዶ ዘሎ ዕብዳን ጠጠው ከነብል እኳ ተዘይካልና ግን ካልእ ትረት ምስ ጎረቤትና ዘለና ዘይምስምማዕ ብሰላማዊ መንገዲ ክንፈትሕ ሰላማዊ መርገጺ ወሲድና ክልቴና ንራዳዳኣሉ መንገዲ ሒዝና ክንመጽእ ኣለና ስለዝበሎ ኣብ ሰዓት እዚ ኣብ ትግራይ ዘሎ መንግስትን ኣብ ኤርትራ ዘሎ መንግስትን ከም ናይ ቀረባ ጎረቤት መጠን ሰላማዊ ዝኾነ መንገዲ ሒዞም ክራዳድኡሉን ክሳምዑሉን ዝኽእሉ ንቐጺሉ ክመጽእ ዝኽእል ዘይምርዳእ ወይ ከዓ ናብ ኩናት ከምርሕ ዝኽእል ነገራት ጠጠው ንምባል ኣብ ሰላም ኢና ጠጠው ኢልና ዘለና ወይ ሰላማዊ መንገዲ ኢና መሪጽና ዘለና ብምባል መርገጺኦም ኣፍሊጦም ኣለዉ ብሰዓት እዚ ማለት ሕጂ ኣብዚ ኩነታት እዚ ብልጽግና ከዓ ብዝተፈላለየ መንገዲ ንትግራይ ምሻዕብያ ኮይኖም ጀሚሮሞ ዘለው ስራሕ ወይ ከዓ መስርሕ እዚ ብሓደ ኮይንካ ንብልጽግና ንምህራሚ እዩ ከምዚ ዓይነት ትርጉማት እዩ ዝወሃቦ ዘሎ ማለት ሙሉእ ብሙሉእ ድኹም ምዃኑ ዘርእየካ እንታይ እዩ ሓደ ነቲ ዝዛረብዎ ዘለው ብመርትዖ ክድግፎ ይክእሉን እዮም እንታይ ኣብ ባይታ ንሪኦ ዘለና ነገር እዮም ዝብሉ ኣብ ባይታ ዝረአ ዘሎ ከዓ ትግራይ ንሰላም መሪፀ ትብላላ መንግስቲ ኤርትራ ከዓ ንኩናት ዝዕድምን ናብ ኩናት ዝደፍእን ጻውዒት ክገብር አይራነ አሁን ጦርነቱ ከተከሰተ በየት በኩል ይከሰታል ምናልባት ከተባለ ሊሆን የሚችለው በኔ ግምት በኢትዮጵያ መንግስት ትንኮሳ ነው የሚሆነው ምክንያቱም ለኤርትራ መንግስት አሁን ወደ ኢትዮጵያ ጦርነት የሚያደርግበት ኢንሴንቲቭ ምንድነው በየሳስብ በመሰረቱ ማግኘት ያቅተኛል ማለት ነው ቀጥታ ወረራ ለማድረግ ኢትዮጵያን ቅኝ ግዛት ለመያዝ ነው የሚፈልገው ተወሰደብኝ ያለው መሬት ከሆነም ባልጀርስ ስምምነት መሰረት ያለውበት ቦታ ነው ብሎ አሁን ኦሬዲ ይዟል የሚፈልገውን ነገር ከህዋት ጋር የነበረውንም ቅራኔ በሚፈልገው አይነት አጣናቋል ስለዚህ አሁን ባለበት ሁኔታ የኤርትራ መንግስት ኦፌንሲቭ ነው ወደ ጦርነት የሚገባበትን ነገር ለማሰብ ያስቸግረኛል ስለዚህ ከሆነ ሊሆን የሚችለው በኢትዮጵያ መንግስት በኩል አንድም ተቃዋሚዎችን ይደግፋል የሚል ሪቶሪክ ሰማለው በሌላ መንገድ ደግሞ ትግራዩ ጦርነትን በኩል ደግሞ ገብቶ የሰብአዊ መብት ጥሷል እንደዚህ የሚል አዲስ ሪቶሪክ ሁሉ መጀመሩ ነው ያለው ሁለተኛ የወደብን ፍላጎትም ከፍ አድርጎ ማንሳትና ያንንም አስፈላጊነቱን የግድነቱንም ደጋግሞ ማንሳት ያያለው ስለዚህ ጦርነቱ ከተጀመረ ሊጀመር የሚችለው ብዬ የማስበው በኢትዮጵያ መንግስት በኩል ይመስለኛልና እንደዚህ ነው የምረዳው ቴዲ
ስለዚ መንግስቲ ኤርትራን ህዝቢ ኤርትራን ከምኡውን ህዝቢ ትግራይን መንግስቲ ትግራይን ሰላማዊ ዝኾነ መንገዲ መሪፆም ዘለዉ ኢልና ክንዛረብ ንኽእል ኣፍና መሊእና ምክንያቱ ንኩናት ዝደፋፍእ ብክልቲኡ ወገን ኣይሰማዕና ዘለና ብትግራይ ይኹን ዋላ ብኤርትራ ከም ጎረባብቲ መጠን ግን ክልቲኦም ፅቡቅ ምርድዳእን ካብ ኩናት ክርሕቕ ዝኽእል ስጉምታትን ክወስዱ ንርኢ ኣለና ብልፅግና ወይ ከዓ ናይ ብልፅግና ከደምቲ እዚ ዝሕምሞም ዘሎ ብዝተፈላለየ መንገድታት እዩ ሓደ ካብቲ መንገድታት ትግራይ ኣብ ትሕቲኡ ኮይና እሺላ ክትከይድ ብዘይ ምኽኣላ ወይ ነቲ ኣብ ኣምሓራ ክልል ከምኡ ናብ ኤርትራ ክፍፅሙ ሓሲቡ ዝነበረ ኩናት ወይ ምልዕዓላት ሕራይ ኢሎም ክግዝእሉ ብዘይ ምኽኣሎም ኣብዚ ሰዓት እዚ ብቁጠባ ዓፊኑ ከይፈተው ተገዛእቱን ምዃን ክገብሮም እዩ ዝፍትን ዘሎ ኣብዚ እሶም ካልእ መንገዲ ኣለዎም ማለት ትግራይ ኮ ከም ሓንቲ ናይ ኢትዮጵያ ስቴት መጠን ምስ ኤርትራ ዘለዋ ዝምድና እንድሕር ፅቡቅ ኮይኑ ትጠምየሉ መንገዲ የለ ምክንያቱ ዶባት ናይ ኤርትራን ናይ ኢትዮጵያን ኣሎ ትግራይ ከዓ ኣብ ዶብ ናይ ኤርትራ ትርከብ ክልል ከም ምዃና መጠን ዶብ ናይ ኤርትራን ናይ ኢትዮጵያን ተዘይተኸልኪሉ ወይ ተዘይተዓፅዩ ትግራይ ትጠምየሉ መንገዲ የለ ንዓና ወደባት ኣለውና ትግራይ ካብ ወፃኢ ከተምፆ ዝደለየ ዝኾነ ይኹን ጠለባት ከነቕርብ ፀገም ዝበሃል የብልናን እዚ ማለት ናይ ቀለብ ይኹን ዋላ ናይ ሰብኣዊ ዓቕሚ ቀረባት ማለት ሕጂ ከምዚኦም ዓይነት ነገራት ይኽሰቱ ስለ ዘለዉ እዚኦም ንብልፅግና ሓማሚ ምክንያቱ መጀመርያ ኣብ ዝሓፀረ እዋን ክዛዙመ ኢሉ ሓሲብዎ ዝነበረ ናይ ኣምሓራ ክልል ወይ ናይ ፋኖ ኩናት ኣሎ እሱ ኣብ ሓደ መዕለቢ ክበፅሕ ዘይምኽኣሉ ህዝቢ ጨፍጨፍካ ስለ ዘይውዳይ ዕጡቃት እዮም ተላዒሎም ዘለዉ ስለዚ ኣብ እቲ ዘለዎ በረኻታት ከድና ተጥፊእናዮም ዝገብርዎ ነገር የለም ኢሉ ብምሕሳብ ናይ መሬት ኩናት ናብ ድሮን ወሲዱ ክንደይ ህዝቢ ጨፍጭፉ ደው ከብሎ ይከኣል ምክንያቱ ህዝቢ ብከምዚ መንገዲ ፀጠው ከተብሎ ይትኽእልን እዩ እዚ ከምዘይ ዛዘም ምስ ፈለጠ ንትግራይ ክተኳትኳ ፈቲኑ ናብ ኩናት ዝእተወና ቅድሚ ሕጂ እውን ብመንግስቲ ኤርትራን ብመንግስቲ ፌደራልን ክረአ ከሎ ነናይ ገዛእ ርእሱ ዝተፈላለየ ርድኢት ነይርዎ መንግስቲ ኤርትራ ኦፍ ኮርስ ዶብ ሰጊሩ ናብ ኤርትራ ዝተተኮሰ ካብ ትግራይ ኣፅዋር ስለ ዝነበረ ህዝቢ ክህልቕን ልኡላውነት ናይ ሓንቲ ሃገር ዝግህስን ስለ ዝኾነ ነዚ ንምክልኻል ግድን ከኣቱ ነይርዎ ኣትዩ ስጉምቲ ወሲዱ መንግስቲ ኢትዮጵያ ግን ካሊእ ነይሩ ዕላሙ ንትግራይ ኣጥፊእኻ እንተተኻኢሉ ንኣምሓራ ክልል ኣዳኺምካ ድሓር ብትግራይ ጌርካ ካብ እቶም ዝተረፉ ናይ ትግራይ ናይ ፍሉይ ሓይሊ ሰራዊት ጌርካ ንኣምሓራ ክልል ኣዳኺምካ ከዓኒ ብዝተረፈ ዓቕሚ ካብትን ዝተዋፅአ ሰራዊት ሒዝካ ከዓ ናብ ኤርትራ ሙፋሪ ነይሩ ዝኾነ እዚ ክሰልጥ ኣይከኣለን ስለዚ ኣብዛ ሰዓት እዚኣ እታ ፕሪቶርያ ምስ ተፈረመት ክመፅእ ዝኽእል ለውጥታት ኣሎ ተባሂሉ ተሓሲቡ ይኽየድ ነይሩ ነታ ፕሪቶርያ ከይትትግበር ግን ብልፅግና ብዝተፈላለየ መንገዲ ክሳዕ ትወድቕ ብፍላይ በቲ ቀንዲ ናቱ መሳርሒ ከም ግዝያዊ መንግስቲ ገይሩ ኣብ ትግራይ ኮፍ ኣቢልዎ ዝነበረ ጌታቸው ማለት እዩ ገይሩ ፕሪቶርያ ትርጉም ከምዘይህልዋን ተመዛቢሉ ዘሎ ህዝቢ ትግራይ ከምዘይምለስን ትግራይ ካብቲ ኣትያቶ ዘላ ዓዘቕቲ ክትወፅእ ከምዘይትኽእልን ገይሩ ጠጠው ኣቢሉ እዚ ዝተፈላለዩ ናይ ትግራይ አክቲቪስት ኢና ዝብሉ ወይ ናይ ፖለቲካ ሰባት ኢና ዝብሉ ወይ ናይ ውድባት መራሕቲ ኢና ዝብሉ ተዛረብዎ ነገር እዩ ስለዚ ኣብ ትግራይ ዘሎ እቲ ዝተወሰነን ዝተፈረመን ናይ ፕሪቶርያ ዝበሃል ስምምዕ ከይትግበር ጥራይ ዘይኮነሲ ከምኡውን ትግራይ ንኸይትረጋጋእ ህዝቢ ትግራይ ናብታ ዝወፀላ መሬት ወይ ዓዱ ንኸይምለስ ትግራይ ዘይተረጋግአት ኮይና ብቁጠባ ይኹን ብፀጥታ ይኹን ኣብ ዘይተረጋግአ ኩነታት ኮይና እንድሕር ፀኒሓ ናይ ኣምሓራ ጉዳይ ምስ ወደአ ንትግራይ ከዓ ከም ድሌቱ ዝገብረሉ መንገዲ እዩ ዝሓስብ ነይሩ ብልፅግና ስለዚ እዩ ፕሪቶርያ ንኸይትግበር ዕንቅፋት ክኸውን ዝፀንሐ ማለት ሕጂ ናይ ፕሪቶርያ ዘይምትግባር ኣብ ውሽጢ ትግራይ ከተግብሮ ዝደሊ ተግባራት እውን ዘፀብቀሉ እዩ ግን ብጭቡጥ ግን 4 ኪሎ ሓኒቅ ሒዛቶ ዘላ መሬት ካልእ እንደገና ኣብዚ ትግራይ ዝተፈላለዩ ሳርያ ማርያታት ትገብር እያ ትግራይ ከይትረጋግአን ብሄራዊ ስኒት ከይህልዋን ብክልተ እግራ ደው ኢላ ስራሕቲ ከይትሰርሕ ዲስተብላይዝ ናይ ምግባር ትግራይ ቀዋሚ ፖሊሲ ናይ 4 ኪሎ ካብ ዝኾን ፀኒሑ ሕዚ ዝተፈላለዩ ሳቦቴጅ ትገብሮ ተውሽጢ ሕወሓት ዝገበረቶ ያው ግልፂ ንሪኦ ኣለና ገሊኦም እውን ሸማቶም ኣላ ስራሕ ክፍፍል እውን ተገይሩ ኣሎ እዚ እውን እቶም ትግራይ ዘለዉ ብናትና ናይ ውሕልና ውድቀት ናይ ፖለቲካ ውሕልና ውድቀት ዝፍጠሩ ዘለዉ ምስ ዘዋደው ተተሓዙ እውን ከመይ ክትጥቀመሎም ትሓስብ ከም ዘላ ንሪኣ ንሰምዓ ኣለና ኣብቲ ናይ ንኣብነት ኣብቲ ናይ ማዕድን እውን ዓብዪ ገዚፍ ኢደ ኣለዋ ናይ 4 ኪሎ ሓደ ዝተኸልከለ ከም ኒኩለር ዝተኸልከለ ኬሚካል ገሊኡ ይኣትወሉ ካብ ዝበሃል ሓደ ብኣየር መንገዲ እዩ ተሓታቲት እያ ብጣዕሚ ክልክል እዩ ብዓለም ለኸ የሕትታ እዩ ምናልባት ገለገሊኦም ክወፅእ ዝገበረቶም እቶም ሓደ ኣካላት ኢደ ኣለዎም ዝበሃሉ እውን ምስናታ ተሓታትነት እውን ከይኾን ዝብሉ ሰባት ኣለዉ እዮም ንባዕላ ንውልቃ ዝመፃ ማለት እዩ ካልእ ከዓ እቲ ወርቂ ናብዚ ክመፅእ ዋጋ ወሲኻ ናብዚ ክመፅእ ብምግባር ናብ ሽረ ክመፅእ ብምግባር ዋጋ ወሲኻ ከምዘይንቆፃፀሮ ዘይሕጋዊ ንግዲ ወርቂ ክተባባዕ እንደገና ኩሉ ከዓ ናብ እንስሳ ዘዳለወቶ ክውህለል ትገብረላ ብኢኮኖሚክ ሳቦቴጅ ማለት እዩ ስለዚ ዘይሕጋዊ ንግዲ ወርቂ ማዕድን ክግበር ብጣዕሚ እያ ትሰርሕ ዘላ እዚ እውን ሓደ ትግራይ ናይ ምንጋዕን ክትረክቦ ዝግባኣ ረብሓ ከይትረክብ ናይ ምግባርን እዩ ብዙሕ ፐርሰንት ወሲኻ እያ ኣብ ሽረ
بزح حقا من قد ورقنا عريت وعل مالتي عريت كيلو زي حدقنيا إيكونوميا مخرج مدلوا يريكاي يالك كده أنا خبلو خمس أنا حين اتقاندي ورقنا يمزمات سرح جنرالات ناي تجراي دي يكونوا زجبرو زلوا سبلتقنا يزجبرو of course إدم زوتو ناي تجراي ما راح تخلوه خليه ما هالقداي الجبرون يميل كحت الزربا يتخلنيها جن اتقاندي نزي إدو زوتولو زلون كأن تربحنا يتكونتات زلون نتزي حقاو مزمات ناي معدنات كاب تجراي في تسمزلو بلتقنا بعلي جيتا شو كم جزاو من قستي تباهيلو تمريض بتجراي كوفي لخلو بمونجو خلتيهم ناي كلتيهم سرح أتجبارو خينو دو كبل زجبو مالت نخلتيهم زرخب زرادة كلتيهم حبر أو زخنا مرد أتاخن خلوهم كسرح زجبو ጊዜያዊ መንግስቲ ናይ ትግራይ ናይ ብልጽግና ኣሳሳይ ኮይኑ ብትግራይ እዚ ተግባራት እዚ ንኽፍጸም ቀንዲ መሳርሒ ዝነበረ እሱ ኩንጅሎ ዘለዎ ሰብ ግን አሉ ግን ኣብቲ ዘረባ ከዓ ጌታቸው ብዙሕ ስለ ዝዛረብ ሰባት ኩንጅል እናበለ ከሎ ወይ ንስተወሰኑ ሰበስልጣን ኩንጅል እናበለ ከሎ ዝመልቁ ሓቅታት አሉ እኔ በማቀው በሚገባ ባረጋገጥኩት ሰነድም ጭምር የወርቅ ማሽኖችን ሲያስገቡ ነው ወርቅ የፖለቲካ አመራሩም ወርቅ እነዚህ ዝም ብለው ሰዎች የፌደራል ሰዎች ጋር እንነጋገራሉ ልንገርህ እዚህ ፓጢያቱ ብዙ ነው የፌደራል ሰዎች ጋር ማሽን ሲያዝባቸው እናንተን የመሰለ ሰው እኮ የለም ይላሉ የተለማመጡ ማሽን ላይ ስለቁ ይሞክራሉ ይሄ ዝርዝር መረጃ ነው ያለኝ ስለዚህ በናይ ውሽጣ ሃገር ጉምሩክ ዝመፀ ንብረት ናይ ዕደና ወርቂ መንግስት እንዳፈለጦ ይዛኣቱ ዘሎ ማለት ካወፃ ሃገር ዝላኣኹ ማሽናት ካወፃ ሃገር ዝኣቱ ማሽናት ናይ ዕደና እንድሕራልዮም እሞ መንግስቲ ከኣኒ እንዳፈለጠ ንትግራይ ተጻዒኖ ማሕልፉ እንድሕርዳሃልዮም መንግስቲ እውን ኢዳ ኣለዎ ማለት ምክንያቱ ንከምዚ ክገብሩ እዮም ተባሂሎም ዝተታሕዙሲ እቲ ዘተግብር ሰብሲ በጃኹም ኣውፅለ ኢሉሲ ገንዘብ ከፊሉ ወይ ከዓ ብዘይሕጋዊ መንገድስ ከውፅኢ ዝፍትን ይብላል መን እዮም ቶም ምስዞም ሰባት እዚኦም ዝሰርሑ ዘለዉ ሰባት መንግስቲ ኸ ምስ ሕወሓት ኮይኑ ወይ ምስ ትግራይ ኮይኑ ዝሰርሕ ዘሎ በዓል ስልጣን ዘይሕጋዊ ስራሕ ሰራሕ ኣሎ ዝበሃልሲ ብሕጋዊ መንገዲ ንኢትዮጵያስ ናይ ዕደና ማሽናት ክእቱ እዚ ካብቶም ብዙሕ ክዛረብ ክብል ዘምልቆም ሓቅታት ምክንያቱ ጌታቸው ፈጺሙ ሕጂ እንተኾነ ፈጺሙ ኣካል ሕወሓት ኣይነበረን ካብ ዝሓለፈ ኩናታት ሒዙ ኣብ ግዜ ኩናት ምስ ብልጽግና ይራኸብ ከም ዝነበረ ዝተወሰኑ ሓለፍቲ ዛረቡ እዚ ሓቅታት እዚ ድሓር ዶንጊ ዝወፅ ዘሎ ሓቅታት ግን ጌታቸው ሕወሓት ሓዲማ ትግራይ ዝተመለሰትሉ እዋን ከይተረፈ ምስ ብልጽግና ይሰርሕ ነይሩ ምክንያቱ ጌታቸው ሓንትን ዝደልያን ዝኣምነላን ዕላማ ገይሩ ዝሰርሓላን ነገር ተሃልያ ስልጣን ጌታቸው ናይ ስልጣን ጽምኣት ዘለዎ ሰብ ክንደይ ህዝቢ ትግራይ ጠፊኡ ክንደይ መንእሰይ ትግራይ ሃሊቑ ክንደይ ሰንኪሉ ክንደይ ህዝቢ ተማዛቢሉ ክንደይ ሽግር በፂሕዋ ትግራይ ንጌታቸው እንታይ ጌታቸው ሓንቲ ዝኽእላ ነገር ተሃልያ ንፉዕ መዳሪ ንፉዕ ተዛራባይ ስለ ዝኾነ ኣብ ፖለቲካ ንፉዕ መዳሪ ሰብ ጽቡቕ ዝኾነ ናይ ምእማን ዓቕሚ ኣለዎ ስለዚ እቶም ገለገለ ሰባት በትናቱ ዓቕሚ ወይ በትናቱ ናይ ምዝራብን ናይ ምእማንን ሓይሊ ተረትዑ ብዝተፈላለየ መንገዲ ክገልጽዎ ሰሚዕና ኣለና ንኣብነት ነቢይ ስሑል እውን ተሰሚዕናያ ንጌታቸው ከም ሓደ ሓያል ናይ ፖለቲካ ሰብ ገይሩ እዩ ዝገልጹ እንተኾነ ግን ኣብ ውሽጢ እዞም ዓይነት ዘረባታት እዚኦም ዝመልቁ ሓቅታት ኣሎ ነቢይ ስሑል ክዛረብ ከሎ ብዛዕባ ጌታቸው ሓደ ሓሳብ ወይ ሓደ ዕላማ ሒዙ ንኽልተ ርእሲ ክሰርሕ ዝኽእል ሰብ ኢልዎ ከምዚ ክብል ከሎ ኢቭን ትዝሓቶ ዘሎ ናይ ኣውራምባ ታይምስ ጋዜጠኛ ዘይንፈልጦ ሓቅታት ኣሎ ማለት ኢሉ ይድሓቶ ምክንያቱ ታ ቪድዮ ረእይዋሞ ነቢይ ስሑል ደምልቆ ሓቅ ኣሎ ብዚ ያው ህወሓት የሚያሽከረክሩት ከታች ነው የሚያሽከረክሩት ኃይሎች አሉ በጣም ጥቂት ኃይሎች በእነሱ ተይዘው የሚያምኑት ሌላ የሚናገሩት የሚሰሩት ደግሞ ሌላ ሆኖ መንቀሳቀስ መቻል ለኔ ይደንቀኛል እና እኔ የሳቸው ሐሳብ ነው ብዬም አላምንም ከዚህ በፊትም ተመሳሳይ ነገሮች ሲናገሩ የኛን ዓላማ ይደግፋሉ አቶ ጌታቸው ያሉኝ ነው ደና እሱን ይቆየልን ግን ለውጥ የማናቀው ነገር ካለው ይሄ ነው ደና እሱ ወይ ሌላ ጊዜ እናወራበታለን ያው በጊዜ ሂደት የሚገለጽ ነገር ስለሚኖር ለጊዜው ይቆይልንና አቶ ጌታቸው ከዚህ በፊትም አገራዊ ለውጡ ሲመጣም በተለያዩ መጥፎ ቃላቶችን ይገልጹት ነበር ያው ስራ ሆኖባቸው ነው አሁንም እዚ ቀደም ዝገበሮ ኢንተርቪው ጻንሐ ኢንተርቪው ግን ኣብቲ እዋንቱን ከይተረፈሲ ጌታቸው ንመን ከም ዝሰርሕ ይድዛ እዚ ኣብቲ ኣቀዲሙ ዝነበረ እዋን ኮሎ ጌታቸው ኣብ ግዚያዊ መንግስቲ ኮሎ ዝተዛረቦ ሓቂ ስለ ዝኾነ ንኸይወፅ መታን ታዝመለቆቶ ሓቂ ድሓን ካልእ ግዜ ክንዛረበላ ኢና ኢሉ ሸፋፊን ዋይ ዝሓልፍ እምበር ዝመለቆ ሓቂ ጌታቸው ንብልጽግና ይድሰርሕ ነይሩ ማንያቱ ህዝቢ ትግራይ ዝበዝሐ ህዝቢ ትግራይ ከም ሓደ ማእከላዊ ዝኾነ ኣካል ናይ መንግስቲ ኣባል ሕወሓት ኮይኑ ግን ከዓ ሕወሓት ከም ኣተግባሪት ናይቲ ፕሪቶሪያ ዝበሃል ስምምዕ ኮይና ምስ ፌደራል መንግስቲ ክትረዳዳኣሉ ትኽእል መንገዲ ዘመዓራርን ዝመርሕን ሰብ እዩ ሕጂ ጌታቸው ዝኽተሎ መንገዲ ንኽልቲኦም ዘማእዘነ ክኸውን ኣለዎ ማለት በዚ ንብልጽግና በዚ ከዓ ሕወሓት ወይ ንመንግስቲ ትግራይ ማለት በዚ መንገዲ እንተዝኸዱ ነይሮም ፕሪቶሪያ ቀደም ዝተፈጸመ ኣብ ሽግር ዘሎ ህዝቦም ዝተመልሰ ምስ ኤርትራ ዘለዎም ምርድዳእ እውን ሙሉእ ብሙሉእ እኳ እንተዘይተባሃለ ብመጠኑ ምተፈትሐ ነይሩ صنع منفس زيت ملاغي سمع أيقونة
فحاوي مخاقي هالي خلي سيطان كسمرو تبع مرز حاليبو إلو عندي حازي كستياكم صبا الساكن أغليتا أبحاقي نغيتا መንግስት ትግራይ ምስ ብልጽግና ማሕበረ ነይሩ ጉዳይ ኤርትራ ኢልና ክንዛረብ ኣይንኽእልና ብሰዓት እዚ ምክንያቱ መንግስቲ ትግራይ ናይ ገዛ ርእሱ መርገፂታት ስለ ዘለዎ ማለት ካብዚ ሓሊፉ ግን ብፍላይ ድሕሪ እዚ ናይ ጽምዶ ዝበሃል ወረታት እንዳተላዕለ ምስ መፀ ኣብ ኣዲስ ኣበባ ኮይኑ ሕጂ ናይ ቀርኒ ኣፍሪቃ ጉዳያት ዶ ገለመለይሉ ስምን መልክዕ እንደይብሉ ስልጣን ሂቡ ኮፍ ምስ ኣበሎ ሕጂ ብሰዓት እዚ ኣካል ሚኒስተር ኢሉ ስለ ዝሓሰበ ንትግራይ ሙሉእ ብሙሉእ ኣብ ምጽላምን ንጀነራላት ትግራይ ብስርቅናይ ወርቅን ብኻልእን ካልእን ኣብ ምጽላም እዩ ዘሎ ሕጂ ኣነ ከምዚ ዓይነት መሪሕነት ይገርመኒ ሓደ ግዜ ኣብ ፖለቲካ ብዙሕ ትሪኢኻ ከምዝግን ከምዚ ዓይነት ሽፍት ኣብ ሓደ ፖለቲካዊ ዓውዲ ጸኒሕካ ሙሉእ ብሙሉእ ካልእ ፖለቲካዊ ኣረኣያን መርገፅን መምርሕን ከም ዝነበረካ ኮይንካ ድማ ከይሓፈርካ ማለት እዩ ሙሉእ ብሙሉእ ሲ ነቲ ኢቨን ሲ ኣብ ትግራይ ዝፍጸም ገበናት እንተነይሩ ብዝሓለፈ 3 ዓመታት ቀንዲ ተግባርናቱ እዩ ነይሩ ምክንያቱ ከም ማእከላይ መንግስቲ ህወሓት ምስራሕ ከልእዎ ነይሮም ኢልካ ክትዛረብ ኣይትኽእልን ኢኻ እሱ ንህወሓት ምስራሕ ድኸልኦም ነይሩ ተዘይኮይኑ እሱ ማእከላይ መንግስቲ እምበር ህወሓት ኣብ ስልጣን ዘላ ኣካል ኣይኮነን ውድብ እያ ህወሓት ውድብ ኮይና ግን ከዓ ንትግራይ ትመርሕ ደላ ውድብ ኣይኮነን متكبار خلقوا نيرهم جنرالات كم زنيرهم الكحت الزارب كلها كل جزء إذن شافنا دوها تن ميدياتات زبازح ميدياتات إذا حق إذا استشافنا نيرين الكحت الزارب تخليها منياتو نايتقرأ اللواز بحلا ميدياتات كلن كابتكوينات حسكا برحريون تخونهم حوحت ينزل لامبر كاب حوحت تجاري دول حقتات ويبدحر مجاري جهاز جبار زلوا ونايبل الناس راح كريك على النيرو زبازح حزب تجاري بحف الشمال حجينا بساعات زي انتي نيرو بخمي ما تيخن رأخي إلنا لنا مال مخنات جيتات شو كتقلمهم كلنا ثم تجارو مالو نجوه لأخ من باري زريك مسرح سل زخول واحد مرحسي ويزخونه أجمع تفتيرو كابسلتان سلستالي جويس هم مسلمنا بكسينا أتوني زحجز جبراز الله نفسه تيو نحو واحد ناب شجر كؤتو اندحر تخيلو خاني بحفش عن تجراي أبتأتي بالسجنات أطولو من قد خفت ريز في التندل مخنياتو تخون النت كابتي أبايتان نريو زلنا زرح حق أصل زخونه أبايتها زلنا نجرن فدرال منقصد الزارب وزلنا بتعم استفلالي نابنا كدانا مليسو أبزي تزارب زرباني رانسمع برتراز بال عرفت كله هذا اشتشبيلات التانية فعلا هذا اشتشبيلات يعني مچم تግራይ زي ዝበሃል ናይ ፕሮተር ጸረ ፕሮተር ኸይዳ ዝበሃል ነገር የለን ቱ ናይ ህወሓት ምጉጃል ዝገብሩ ወዘራ ይኮን ዝዛረብ ከዘለኹ እሱ ናይ ምውንጃል ናቶም ስለ ዝኾነ ኣነ ከምቲ ብሄር ዘውግዕ ዘለኹ እሱ ንዓይ ዝምልከተና ኣይኮነን ብወገን ትግራይ ሲ ዘይፈፀመቶ ካብ ግበርዮ ዝተባሃለትን ላዕሊ እያ ከይዳ ብዙሕ ማይልስ እያ ኤክስትራ ማይልስ ከይዳ ፈፂማ ማለት እዩ ስለዚ 4 ኪሎ ዘይትፍፅም ስለ ዘላ ታህብለክ ደልየ أو 4 كيلو زخون وكلنا يولنا نحنا كلنا وني ندل مس 4 كيلو يمكن بأس يندل ناو كينات كن عطوا يندل ناو كينات زوت تجارات ممكن نقبر يولنا وعلى الزنور مالتي مس 4 كيلو تكتيكا بركب يخلونا نازلوا استراتيجي ركب كلنا يغل بس إيرترا كن استراتيجي ركب كلنا يغلي زي قلت خذ زلوا مالتي بس إيرترا استراتيجي ركب مفتري كالي بس 4 كيلو من استراتيجي ركب مفتري كان تكتيك ركب راح يخلص بروتوريان هالو خميجر كا نتي تكتيكال نتي استراتيجي كايو تكتيكالون استراتيجيكون بس إرتاي قال زي سب كل يخلي بروتوريا تزهلون تزخبر نيرون بس إثيوبيا تكتيكال ركب يخلون هذا منياتو إثيوبيا نايت فترة صقم اللوها نايت فترة ناتشورال بروبلم اللوها مسرتاوي ناي ባህሊ ናይ ክብርታት ናይ ታሪክ ጎንፂ ኣሎ على حد عد خص زي خد بس ኤርትራ ከዓ መሰረታዊ ሓድነት ኣሎ መሰረታዊ ሓድነት ኣለና ናይ ተፈጥሮ ዝምድና ሓድነት ኣለና ፖለቲካ እዩ ዘሎ እዚ ፀገም ኣብዚ ግን ናይ ፖለቲካ ጥራሕ ዘይኮነ ፀገም 4 ኪሎ ዘሎ ናይ ክብርታት ጎንፂ ናይ ታሪክ ጎንፂ ናይ ባህልታት ጎንፂ ናይ ባህግታት ጎንፂ እውን ኣሎ ስለዚ ኣብ ኢትዮጵያ ዘሎ ሓቀታት እዚ ፕሪቶሪያ ንኸይትግበር ቀንዲ ምክንያት ኮይኑ ዘሎን ብልጽግና ወይ ፌደራል መንግስቲ እዚ ንኸተግብር ከዓ በቲ ግዜያዊ መንግስቲ ኢሉ ኮፍ ኣቢልዎ ዝነበረ ጌታቸው ካብዚ ሓሊፉ እቲ ኣብ ትግራይ ዘሎ ሃፍቲ ክዝመት ዝገበረ እውን ልክዕ ከምቲ ዝበልናዮ ብልጽግና እዩ እቲ ሃፍቲ እቲ ብዘይ ሕጋዊ መንገዲ ክወፅእን ክኽዘንን ዝገብር ዘሎ ብልጽግና እዩ እንድሕር ሪእናዮ ንድሕሪ ተመሊስና እኮ ጌታቸው ከምዚ ንብሎ ዘለና ብድሕሪ መጋረጃ ንብልጽግና እዩ ክሰርሕ ፀኒሑ ንህዝቢ ትግራይ ምሳኻ ኣለኹ እንዳበለሲ ናይ ብልጽግና መሳርሒኡ ኮይኑ ፀኒሑ ክንብል ከለና እኮ ጌታቸው ረዳ እሱ መሪ ሆኖ እስከተሾመ ድረስ 51% ብሎ ህወሓት በሆነ ኮንፈረንስ አድርጎ በህገ ወጥ መንገድ ቢሆን ሲያደርግ ልክ ነበረ። ጌታቸው ረዳን ከስልጣን ሲያነሱት ግን 51% የተባለው ትክክል አይደለም ማለት ለምን? ያ 51% ይዞ ከመጣ ጌታቸው ረዳ የሚለው ነገር አይሳካም፣ ይፈርሳል።
ስለዚህ ከግል አንጻር ነው የሚያየው። ወልቃይትና ራያን ጌታቸው ረዳ ሲያነሳ የሱን ከስልጣን መቆየት ጋርና ከአብይ ጋር ያለውን ወዳጅነት ከመጠበቅ አንጻር እንጂ የትግራይ ህዝብ በዘላቂነት ሊያገኝ ስለሚገባው ጥቅም አስቦ አይደለም። ከዚህ በላይ ማሳያ የለም። ከዚህ በላይ ማስረጃ የለም። ራሱን ብቻ የሚያስብ መሆኑ ማሳያው እሱ በስልጣን ላይ እስካለ ድረስ ህወሓት 51% ይዞ የሽግግር መንግስት ውስጥ መቆየቱ ጥያቄ አድርጎት አያውቅም። እሱ ስልጣን ላይ ጥያቄ ሲያነሱበት አንተ አትቀጥልም ሲሉት ግን 51% ህግ መሰረት የለውም ተገቢ አይደለም ማለት አሞንጎኦም ኮይኑ ንክልቲኦም ከገልግል ብዘይ ምኻል እዩ ንሕወሓት እውን ክሰማማዕ ዘይከኣለ እኮ ሚዛኑ ስለ ናብ ብልጽግና ዝኸይድ ዝነበረ እዩ ምክንያቱ እንድሕር ሓሲብናዮ ፕሪቶርያ ንሕወሓት ኮነ ንህዝቢ ትግራይ ዘድሓነት ኣማራፂት ነዛ ኣማራፂት እዚኣ ሕወሓት ብዝግባእ ክጥቀመላ ይክእልን እዩ ኢልካ ክትዛረብ ብጣዕሚ ከቢድ እዩ ምክንያቱ ዝበዝሑ ሰበስልጣን ናይ ሕወሓት ኣብ ኢትዮጵያ እዚ ዘይበሃል ሃብቲ ዘኻዕበቱ ሰባት ስለዚ ነታ ረኺቦማ ዘለዉ ሂወት ተድሕን ኣጋጣሚ ክጥቀሙላ ግድነት ድሕሪ ፕሪቶርያ ሲ ተመሊሶም ሃብቶም ዝሕዙሉን ሃብቶም ዝምለሰሎምን መንገዲ ክሰርሑ ምፃዕሩ ነይሮም ኢለ ሓስብ ኣነ ልክዕ ከም ናይ ጻድቃን ማለት ክንደይ ዝኣክል መንእሰይ ትግራይ ጠፊኡ ኣብ ትግራይ እንታይ ተፈጢሩ ኣሎ ክንደይ ዝኣክል ስድራኢ ካብ መረበቱ ተመዛቢሉ ዝበሃል ነገር ንጻድቃናይ እንታይ እዩ ትኽኢሉ ነታ ዝነበረቶ ዝውንና ሃብቲ ኣብ ኢትዮጵያ እሳ ክመልሳ ዝኽእለሉ መንገዲ ንምፍጣር እዩ ተጓዩ ማለት ስለዚ ከዓ ምስ ብልጽግና ሓገብግብ ክብል ዝረኣናዮ ማለት ጌታቸው ቃል ልክዕ ዕሳ ይገብር እታ ሕጂ ንፂፍዋ ዘሎ ባይታ እንታይ ምዃና ዘይትፍለጥ ስልጣን ንኸውሕሳ ዘይኣትዎ ጉድጓድ የለን ብዛዕባ ህዝቢ ትግራይ ኣይኮነን ትርእስ እምበር ጌታቸው ብዝተመርፀሉ መንገዲ እኮ ንክልቲኦም ከገልግል ተዝኽእል ነይሩ ትግራይ ኣበይ በፂሓ መሃለወት ነይራ እዚኣ ስምዖ አቶ ጌታቸው መጀመሪያ ቲፒኤልኤፍ ዶክተር ደብረጽዮንን መርጦ ላከ። ዶክተር አብይ አልቀበልም አሉ። መብታቸው ነው፣ ይፈቅድላቸዋል፣ ስምምነት መስማማት አለባቸው። ስለዚህ ማን ይሁን ተባለ። ዶክተር አብይ አቶ ጌታቸውን ፈለጉ። ቲፒኤልኤፍ ተስማሙ። አቶ ጌታቸው ሆኑ። ቲፒኤልኤፍ ባይስማማ ኖሮ አቶ ጌታቸው መሆን አይችሉም። አሁንም ቲፒኤልኤፍ ካልተስማማ አቶ ጌታቸው ሆኖ መቀጠል አይችሉም። ይህ ግልጽ እኮ ነገር ነው። ለሁለቱም ነው የሚሰራው። የፌደራል መንግስቱም ካልተስማማ ቲፒኤልኤፍ ብቻውን ሊመድብ አይችልም። የፌደራል መንግስቱ መስማማት መኖር አለበት። ቲፒኤልኤፍ ደግሞ ካልተስማማ የፌደራል መንግስቱ ብቻውን ሊያስቀምጥ አይችልም። ስለዚ እቲ ኣብ ትግራይ ዝተፈጸመ ናይ ግዝያዊ መንግስቲ ስልጣን እዚ ደብረጽዮን መሪጥዎ ነይሩ ሕወሓት ኣብይ ኣይደለየን ጌታቸው ይኹን ተባሂሉ ጌታቸው እውን ብናይ ብልጽግና ምርጫ ጥራይ ዘይኮነሲ ሕራይ ክውክለኒ ይኽእል ይጸገም የለን ስለ ዝበለ ሕወሓት እዩ ናብ ስልጣን መጽ ሕወሓት ተዘይደልዮ ነይሩ ወይ ንክልቴና ይሰርሕ ኢሉ ተዘይኣምነሉ ነይሩ ኣብ ስልጣን ኣይምመፀን ንጻድቃን ኢልዎ ነይሩ ጻድቃን ስለ ዘይደለየ ገለ ዝበሃል ከምኡ ዝበሃል ነገር የለ ሕወሓት ንጻድቃን ኣሚና ኣብ ስልጣን ኣይተቐምጦን ጻድቃን መን ምዃኑ መራሕቲ ሕወሓት ጽቡቅ ገይሮም እዮም ዝፈልጡ ኣብቲ ኩናት እውን ተኾነ ጻድቃን ኣካል ናይቲ ኩናት ኣይነበረን ነብሱ ከድሕን ይፈቆዶ በረኻ ዝጎይ ነይሩ እምበር ከም ኣካል መሪሕነት ኮይኑ ዘቕርቦም ዝነበረ ኢንተርቪዋት እንድሕር ሰምዕዎም ነርኩም ከይንኩም ወሳኒ ሰብ ኣይነበረን ኣብ ኩናት ኣነ ኣካል ናይቲ ምሕደራየ ነይረ እዩ ዝብል ግን ጻድቃን ድሕርታ ፕሪቶርያ ዝኾነት ነገር ከም ተሓጋጋዚ ወይ ምክትል ናይ ጌታቸው ገይሮም ከም ቀንዲ መሳርሒ ምክንያቱ ካብ መንጎ ክልቲኦም ክፍጠር ዝኽእል ክፍኣት ንኣብይ የገድሶ እዩ ንሕወሓት ካልዕ ልዓቕማ እዩ ነይሩ ሕወሓት በቲ ዘለዋ ንቕፅናን ትርን ጥራይ ክድሕን ክኢላ እምበር ብጣዕሚ ሰይጣን ክልተ ናይ ክፍኣት ሰባት እዮም ተቐሚጦምላ ነይሮም ኣብቲ ግዝያዊ ምሕዳር ማለት እቲ ሓቂ ግን ቀስ እንዳበለ ትወፅእ ኣላ ጌታቸው ንትግራይ ይሰርሕ ከም ዘይነበረን ምክንያቱ ኣፎም መሊኦም ብዛዕባ ባሕሪ ዛረቡ ኣለዉ ባሕሪ እንዳማቶም ክግብቱ ባሕሪ እንዳማቶም ክወሩ ዘይመሬቶም ዓሰብናትና ይብሉ ኣለዉ እዚ ንሓንቲ ልኡላዊት ሃገር ወሪርካ መሓዝ ማለት እዚ ክነሱ ተሓቂ ኢትዮጵያን ቴሌቪዥን ዝበሃል ከምኡውን እቲ ናይ መንግስቲ ካልእ ፋና ዝበሃል ሜድያ 24 ሰዓት ዝዛረብሉ ምሁራት እንዳምፅኡ ፈላጣት ዝበሃሉ እንዳምፁ ዝዛረብሉ ዘለዉ ርእሲ እንተሃልዩ ባሕሪ ምክንያቱ ኩሉ እቲ ዘሎ ኣማራፂታት ናይ ፖለቲካ ተወዲኡ ብቁጠባ ነብስኻ ከተድሕን ተደቂኢልካ ብዓብኡ ብፖለቲካ ነብስኻ ከተድሕን ተደቂኢልካ ብሓደ ሃገር ከም መንግስቲ ተፈላጥነትካ እንዳወደቀ እዩ ዝኸይድ ህዝቢ ከዓኒ ክፃወረካ ዝኽእለሉ ዓቕሚ እንዳማህመነ እዩ ዝኸይድ ስለዚ ብልጽግና ተሪፋቶ ደላ ብጣዕሚ ንእሽተይ ዓቕሚ ኣነ ክሪኦ ከለኹ ኣይግበሮ ዳ እምበር እታ ሓንቲ መራፂት ናይ ብልጽግና ኩናት ምክንያቱ ኩናት እንድሕር ደይገይሩ ዘን ተሪፈን ዘለዋ ውሕዳት ኣዋርሕ ናይ ምውዳቑ ኣዋርሕ እቶም ነዚ ቀዲሙ ዝተረድኦም ሰባት ኦሬዲ ስደቶም ኣምሪሖም የለዉ ምክንያቱ እታ ነገር ከም ዘይትፍፀም ፈሊጦም ጌታቸው ከም ጻድቃን ጎራሕ ነይሩ እንተዝኸውን እቲ ዝሓመሰ ሓሚሱ ዝከኣሎ ገይሩ እዩ ማዕረ ክንዱ ብቑዕ ስለ ዘይኮነ እዩ ነቲ ነገር ክውድኦ ዘይከኣለ ምክንያቱ ሕወሓት ብበረኻ ዝመፀት ውድብ እያ ሻዕብያ ይምሂርዋ ካብ ሻዕብያ እያ በቂላ እቲ ዘለዎ ኣፍልጦ ብምሉኡ ብደቂቕ ዝተማሃሮት እያ ብዝግባእ ከተተግብሮ ስለ ዘይከኣለት እያ እምበር ብደቂቕ ፖለቲካውን ስትራቴጂካውን ምሕደራ ዝተማሃረት ውድብ እያ ሕወሓት ጌታቸው ካብ በረኻ ዝመፀ ሰብ ኣይኮነ ጌታቸው ገለ መራሕቲ ናይ ሕወሓት ደፊኦም ደፋፊኦም እቲ ዘለዎ ዓቕሚ ናይ ምዝራብን ናይ ምእማን ዓቕምን ስለ ዝረኣዩ ከም ሰብ ስለ ዝሰሓቦም ቁሩብ ፊደል ከዓ ስለ ዝቆፀረ ምናልባት ክሕግዘና ወይ ክጠቕመና ክእል ኢሎም ዘምፅዎ ሰብ ኣብዚ ሰዓት እዚ ከዓ ልክዕ ከምቲ ናቶም ርድኢትን ዕላማን ስለ ዘይነበሮ ልክዕ ከምቲ ዮሃንስ መንጋግ ድብልዎ ዘሎ ልክዕ ከምኡ ዓይነት ሰብ ማለት ዕላማን
ይረአና ይነበሮን ሕጂ ከዓ ዕላማን ራእን ስለ ዘይብሉ ሃዲሙ ናብ አዲስ አበባ ኸይዱ ማለት ኩሎም ቶም ከምዚኦም ዓይነት ሰባት ኣብ ትግራይ የለውን ህዝቢ ትግራይ ሓንቲ ክጥምታ ዝደልዮ ነገር ተሃልያ ኣብ ከባቢኻ ዘየለ ሰብ ኣይናትካ ኣብቲ ተኣትዎ ኩናት ኣብቲ ተኣትዎ ሓደጋ ኣብቲ ትውስኖ ውሳኔ ፖለቲካዊ ይኹን ወተሃደራዊ ይኹን ኩሉ ዓይነት ውሳኔታት ምሳኻ ኮይኑ ዘየተግብር ሰብ ኣይናትካ ህወሓት ኣብ ኩናት ኣትያ ነይራ ኣብ ኩናት ምስ ሓለፈት ነብሶም ከድሕንሉ ዝኽእሉን ወፃእ ካድምሉ ዝኽእሉ ዝተፈላለዩ ኣጋጣሚታት ኣለዎም እዩ ምክንያቱ ገንዘብ ኣለዎም እዩ ናይ ህወሓት መራሕቲ ኣብቲ እሶም ዝጥቀምሉ ግዜ ዘዋህልልዎ እኹል ገንዘብ ኣለዎም ንስደት ከብርሕሉ ዝኽእሉ ኣማራፂታት ኣለዎም ገብሩ ኣስራት እዋኑ ቀንዲ ናይ ኩናት ሰብ ኮይኑ እልቢ ዘይብሉ መንእሰይ ዘጥፍእ ሰብ ገብሩ ኣስራት ግደፍዎ ስየ ኣብርሃ ዋና ሳሞራ ካልኣይን ሳልሳይን ወራር ሚኒስተር ምክልኻል ናይ ኢትዮጵያ ኮይኑ ዝመርሕ ዝነበረ ሰብ እዚ ኩሉ መንእሰይ ናይ ኢትዮጵያ ዘጥፍኦ እሱ ኣብ ኢትዮጵያ ግን ተሓታትነት ዝበሃል ነገር የለ ፖለቲካዊኹን ወተሃደራዊ መራሒ ኮይንካ ተሓታትነት ዝበሃል ነገር የለ ኣብ ኢትዮጵያ እኮ ማንም ወረበላ ማንም ናይ ጽርግያ ሰብ መጽኡ በዓል ስልጣን ክኾነሉ ዝኽእል አጋጣሚ ስለዚ ኢኻ እኮ ናይ መንግስቲ ዘረባን ናይ መንግስቲ ፕሮግራምን ተራ ናይ ጽርግያ ሰባት መጽኦም ክዛረብዎ ትሰምዑ እዚ ስምዑ በሻቢያ ወያኔን ትበላና ከዛ ሻቢያን ትበላለህ ሻቢያን ተጠቅሜ ወያኔን ሳጠፋ ምንድን ነው የምፈልገው ካልክ አንደኛ ወያኔን ሙሉ ለሙሉ ትጥቅ ማስፈታት ያስፈልግ ወያኔ የነበረውን የዘረፈውን በባንክ በምን ያስቀመጠውን ሀብቱን ሙሉ እስከ መጨረሻው 70 ሳንቲም ድረስ ትቀበላል ወያኔን ልክ ኢህአዴግን በምርጫ ቦርድ እንዳፈረስከው ህወሓትን ታፈርሰዋል እንደ ፓርቲ ዳትሰት ገዳ ወያኔም ሻቢያም አንድ ላይ መኖር የሚችሉ ኃይሎች አይደሉም ይተፋፋሉ እሱ አይቀርም ሁለቱም ሀገር ይዘው እንኳን በሰላም እኮ መኖር አልቻሉ ሁለተኛ ኢሳያስና ሻቢያን ከስልጣን ታወጣል ለኢትዮጵያ ባለፈው ይሄን ነገር በጣም በዝርዝር አስቀምጫለሁ ለኢትዮጵያ አደጋም አይሆን ከዛም አልፎ የኢትዮጵያ አገልጋይ የሆነ መንግስት ታስቀምጣል ሶስተኛ የኢትዮጵያን የባህር ኃይል እና የባህር በር ንብረት ተመልሰን ሊግሊ ተከራያለ ምናምን አላሉ እዚ ቅድሚ ካብ አብይ ወይ ካብ ፌደራል መንግስቲ ወይ ካብቶም ኦፊሻልስ ደለው ናይ ፌደራል መንግስቲ ምስማዕና ካብ በዓል እዚ ተራ ናይ ጽርግያ ሰባት ወይ በጋዜጠኛ ዝፍለጡ ተራ ናይ ሶሻል ሚዲያ ሰባት ኢና ሰሚዕና ዘረባ እዚ ፕላን ናይቲ ተዓበየ መንግስቲ ናይ ኢትዮጵያ ፕላን ናይቲ ፌደራል መንግስቲ ናይ ኢትዮጵያ ዝነበረ ጉዳይ እዚ ጉዳይ እዚ በሓደ ናይ ጽርግያ ሰብ በሓደ ተራ ሰብ ኣብ ሶሻል ሚዲያ ክትሰምዖ ከለኻ ማዕርኽ እንደይ ዝተባታተነ ናይ ሴኩሪቲ ሲስተም ከም ዘለፍቱ ውሽጢ መንግስቲ ይዘርእ ስለዚ ብልጽግና ዝገብሮ ዘሎ ነገራት እቲ ዝኸዶ ዘሎ መንገዲ ኣብ ናይ ትማሊ ናይ በዓል ናጽነት ፕሬሲደንት ዘስምዖ ቃል ብልጽግና ከም ዝኾነ መንግስቲ ናይ ኢትዮጵያ ኣብ ሰዓት እዚ ኣተግባሪ ወይ ከዓ ልኡኽ ኢልዎ ወልኡኽ በቃ ስለዚ ኣይኮነን ዶ ብልጽግና ኣኸዶምቲ ክሕጉስ ዘኽዘኽ ዝብል ዘሎ መንግስቲ ሲ ቀደም ሰበስልጣን ናይ ህወሓት ዝነበሩ ሎማ ሃዲሞም ኣብ ስደት ዝቕመጡ ዘለው ናይ ቀደም ጀነራላት ከይተረፉኮ ከምዚ ንገብር እሞ ድሓር ጽባሕ ንግሆ ንኢማራት እንታይ ተገበርናይ ሓይሽ ንብላ ኢሎም ክዛረቡ እኮ ሰሚዕና እዮም አልባ ተላላኪዎች ባንዳዎች ያሉበት ሀገር ሲሆን ጨው እያቀመስክ ትልካቸዋል እነዚህ እግር አልባ ባንዳዎች ሳይቸገሩ የራሳቸውን ዜጋ የራሳቸውን ቤተሰብ ለመግደል ይፍጨረጨራሉ አልባ ተላላኪዎች ባንዳዎች ያሉበት ሀገር ሲሆን ጨው እያቀመስክ ትልካቸዋል እነዚህ እግር አልባ ባንዳዎች ሳይቸገሩ የራሳቸውን ዜጋ የራሳቸውን ቤተሰብ ለመግደል ይፍጨረጨራሉ ስለዚ መንግስቲ ኢትዮጵያ ተረጋግአት ትግራይ ኣይተድልዮን ተወላዲ ትግራዋይ ኣይድልዮን መንግስቲ ኢትዮጵያ ኣብ ትሕቲኡ ክኽድም ዝኽእል መሪሕነት ኣብ ትግራይ ኮፍ ክብል ከሎ እዩ ዘድልዮ ምክንያቱ ኣብ ትግራይ ክትዘምቶ ትኽእል ወርቅ ኣሎ ከምኡ እውን ተዓቕሚ ሰብ ተደሊኻ ናብ ኩናት ትእትዎ ተደሊኻ ናብ ዕቑር ሰራዊት ጌርካ ናብ ካልእ ሃገር ብሽም ዓቀብቲ ሰላም ትሰዶ ድላይካ ክትገብሮ ትኽእል ኣዝዩ ብዙሕ ዝኾነ ናይ መንእሰይ ሓይሊ ኣሎ ብጽንዓት ተወፋይነት ብንቕሓት እውን እንተኾነ ካብ ሙሉእ ህዝቢ ኢትዮጵያ ትደሓሸ ኣብ ትግራይ ዘሎ መንእሰይን ኣብ ትግራይ ዘሎ ህዝብን ነዚ ዓቕሚ እዚ ከባኽኖ እንድሕር ዳኣ ኮይኑ ንዕኡ ከገልግል ድኽእል ሰብ ወይ መሪሕነት ኣብ ትግራይ ኮፍ ክብል ክኽእል ኣለዎ እዚኣ ንምግባር እዩ ብዝተኸኣለ ዓቕሚ ትግራይ ትጥመ ትግራይ ሽግር ውረዳ ህዝባ ይባታተ ናይ ጉድሶን እዩ ብልጽግና ብሰዓት እዚ ምክንያቱ ካብዚ ኩሉ ክልላት ተኸፊኣቶ ደላ ወይ ኣሸጋሪት ኮይናቶ ደላ ትግራይ ሳኻ ተጋሩ ክርድእዋ ኣይከኣሉን እምበር ትግራይ ምስ መንግስቲ ኤርትራ ዝኾነ ይኹን ምርድዳእ ኣለዋ ወይ ህዝቢ ትግራይ ህዝቢ ኤርትራን ዝኾነ ይኹን መረዳእታ ገይሩ ወይ ንሰላም ጠጠው ኢሉ ወይ ከዓኒ ካብ ሕጂ ንኔው ኩናት ኣየድልየናን ነብስና ክንከላኸል ኢና ካብ ሕጂ ንኔው ኣማራፂና ሰላም ጥራይ እዩ ብዝኾነ ይኹን መንገዲ መፂኻ ብሰላም ጥራይና ክንዳራደር እንደል ወይ ክንዘራረብ እንደል ክብሉ ከለው ንብልጽግና እዚ ናይ መጨረሽታ ጥፍኣት ምክንያቱ ታሒዝዋ ዘሎ ሓንቲ ወንበር ብከምዚ መንገዲ ኣትወድቕ ኣብዚ ቀረባ ሰዓት ጽምዶ ዝበሃል ርእሲ ምስተላዕለ እቲ ቀዳማይ ዝኾነ ነገር እንድሕሪእኹሞ ጌታቸው ሃዲሙ እዩ ኣዲስ ኣበባ ኸይዱ ምክንያቱ እዚኣ ነገር እዚኣ ሽግር ሒዛትሉ ስለትመጽእ ምስ መንግስቲ ኤርትራ ዝግበር ነገር ጥፍኣቱ ስለዝኾነ ብድሕሪኡ ቀፂሉ ዝሰዓበ ነገር ተነይሩ ሕብረት ናይቶም ተፈላለዩ ኣብ ኣምሓራ ክልል ዘለዉ ፋኖታት ብድሕሪኡ ቀፂሉ ዝመፀ ሕብረት ናይ ኤርትራውያን ምስ ተጋሪኡ ወይ ናይ ህዝቢ ኤርትራን ናይ ህዝቢ ትግራይን ኣብዚ ዓይነት መረዳእታ
እዚ ኩሉ ህዝቢ 900 ክትብሎ ትኽእል ብጀካ እቶም ገለገለ ኸደምቲ ናይቲ ኣብ ኢትዮጵያ ዘሎ ስርዓት ገዲፍካ ዝበዝሕ ህዝቢ ትግራይን ህዝቢ ኤርትራን ነዚ ነገር እዚ ሲዒብዎ ስለዘሎ እዚ መጀመርታ ምውዳቕ ናይ ብልጽግና እዩ ስለዚ ናብ መንግስቲ ኢትዮጵያ ባዓውታ ኣውያት ንሰምዕ ዘለና ማለት ስለዚ ሕጂ ክወፅእ ኣለዎ ምስተፈላለዩ ናይ ኤውሮጳ መራሕቲ ክራኸብ ክኽእል ኣለዎ እንተተኻኢላ ቅድሚ ሕጂ ዝገብርዋ ዝነበሩ ንኤርትራ እገዳታት ክገብሩ እንተኽኢሎም ከይድካ ክትሕሱለካ ከተዳኽር ኣለካ መንግስቲ ኤርትራ ኣብዛ ዝሓለፈት ፕሬሲደንት ዝበላ ዘረባ እሳ ናይ ኣኸዶምቲ ክሕጉስ ክብል ቀዳሞ ኮይኑ እዩ ኣብ ምብራቕ ኣፍሪካ ዝሕምስ ደሎ ኣብዛ ሰዓት ልክዕ ከምታ መለስ ዝገብራ ዝነበረ ክኸይድ እዩ እዚ መንጋግ ዝተዛረባ ዘረባ እንተሰሚዕኹማ ይኣክል በቃ ልዕሊ መጠን ኢንተርቴይን ጌርናዮ እቲ ኤርትራ ዘሎ ስርዓት ሕጂ ኣብ ኤርትራ ዘሎ መንግስቲ ከውድቁን ተዓዲ ክዕንውን ኢትዮጵያ ኸኣኒ ንኤርትራ ጎቢጣ ከምቲ ናይ 52 ዓመተ ምህረት ወይ ናይ ቅድሚ ዝነበረ ባሕሪ ወይ ወደባት ክትቋጻጸረሉ ትኽእል መንገዲ ክፍጠር ተኽኢሉ እዮም ሓሰው ዝብሉ ዘሎ ምክንያቱ ሓንቲ ናይ መጨረሻን ነቲ ህዝቢ ኢትዮጵያ ውንቁር ብመረዳእታሲ ኣብ ሓባር ከተምጻልና ትኽእል እያ ዝበልዋ ኣማራጺያ ግን እዚኣ ክትግበር ከዓ ኣዝዩ ከቢድ ምክንያቱ ከባቢ ኤርትራ ዘላ ኢድና ኢትዮጵያ ኣብ ውሽጢ ኢትዮጵያ ብስፍሓታ ኣብ ውሽጢ ኢትዮጵያ ዘላ ኢድና ኤርትራ ተዓቢ ፖለቲካዊ ንቕሓት ይኹን ወተሃደራዊ ዓቕሚ ይኹን ናይ ሰላም ድልውነት ይኹን ነብስኻ ናይ ምክልኻል ቁርብነት ከም ኤርትራ ኣብ ኢትዮጵያ የለ ስለዚ መንግስቲ ኤርትራ ኮነ ህዝቢ ኤርትራ ከተውድቕ ካብኡ ሓሊፍካ እውን ነቲ ናትካ ኣካል ዝኾነ ህዝቢ ትግራይን መንግስቲ ትግራይን ኣብ ዝኸፍእ ሓደጋ ከተውድቕ ሎሚ ብመንገዲ ኤርትራ ክትሓልፍ ኣለካ ሎሚ ብመንገዲ ትግራይ ክትሓልፍ ኣለካ ናይዞም ክልተ ሕብረታት ከዓኒ ምውዳቕ ናይቲ ዝሓመቐ መንግስቲ ብኢትዮጵያ ኣብ ታሪክ ናይ ኢትዮጵያ እቲ ዝሓመቐ መንግስቲ እዚ ሕጂ ዘሎ መንግስቲ እቲ ዝበዝሐ መንእሰይ ኣብ ታሪክ ናይ ኢትዮጵያ ሃሊቑ ክንሕንፍሽ ዝበሉ ግዳማውያን ሓይልታት ካብ ውሽጢ መጋበርያ ዝኾንዎም ጃንዳታት እናዓደጉ ነቲ መሰጋገር ሓላሊኾም ህልኽን ቆይቁን እናጋውሑ ናብ ወተሃደራዊ ምትፍናን ኣዕሪጎም ነቲ ረፅሚ ብመንገዲ ጎረባብትን እናመወሉን እናንበድበዱን ከማሕድርዎ ይነጥፉ ኣለዉ ናይ ኩሉ ዝግዳይ ካብ መከራ ናብ መከራ ወዲቑ ዘሎ ህዝቢ ሱዳን እዩ ህዝቢ ሱዳን ነቲ ጉዕዙ ኸሊፉ መከራ ዘውርደሉ ዘሎ ሸርሒ ተመኲሩሉ ተቃውሙ ከስፍሕን ከሐይልን ተበግሱ ኣሎ ጎደቦ ሱዳን ከዓ ሕልናዊ ሓላፍነቱ ተሰኪሙ ዘይተቆጠበ ደገፉን ህዝቢ ሱዳን ክህብ ግቡእ እምበር ግንዑ ኣይኮነን ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣብ መዛግብቲ ስኑድ እዩ ፕሬዚደንት ትማለ ሰሚዕና ኢና ደጋጊመ ፕሬዚደንት ብላለኹ ምክንያቱ እትፍቲ መደረ ዝተዛረቦ ዘረባ ቀስ ኢልና ብሙሉእ ካብ መጀመርታ ክሳዕ መጨረሻ እንተሰሚዕናዮ ከይሰልቸና ደጊምና እንተሰሚዕናዮ ንጹር ዝኾነ ፖለቲካዊ መረዳእታ ናይ ዝሕጂ ኩነታት ኣብ ቀርኒ ኣፍሪቃ ዘሎ ክነግረና ይኽእል ብፍላይ ናይ ሱዳን ብፍላይ ከዓ ናይ ኢትዮጵያ ምክንያቱ ናይ ሶማል ኣብ ዕንክሊል ኮለል ዝብል ነገር እዩ መፍትሒ ክመጽእ ዝኽእል ከዓኒ ኣብ ኢትዮጵያ ዘሎ ነገር መፍትሒ ምስ ተረኽቦ ሶማል ናይ ገዛእ ርእሳ ፖለቲካዊ ሽግር የብላን እዚ ናይ ዓሌታት ኩናት ኣይኮነን ማንም ናይ ዓሌት ኩናት ከልዕል ዝኽእል ሰብ ገንዘብ እንድሕር ሂብካዮ ንጽባሕታ ክትስእ ክእል ዝተፈላለዩ ጉጅለታት ክልዓሉ ክእል እዮም ኣብ ሓደ ሃገር ከምዚ ብሶማል ዝገብርዎ ብምልኦም ዝተመወል እዩ ኢትዮጵያ እንተትድቅስ ወይ ናይ ኢትዮጵያ ምርግጋእ እንተዝመጽእ ኣብ ኢትዮጵያ ዕሱብ ደይኮነ መንግስቲ እንተዝትከል ንህዝቡን ሃገሩን ዝሰርሕ መንግስቲ እንተዝትከል ሶማል ኣብ ሓፂር እዋን ንርእሳ ዝኸውን መንግስቲ ምተተኽለ ልክዕ ከምቲ ካብ ካልኦት ሃገራት ጠቕሊሎም ዝወፅዎ በዓል ፈረንሳ ተሰጊጎም ሃዲሞም ዝወፅዎ ኢቭን እተን ኣብ ቀርኒ ኣፍሪቃ ቤዚ ሒዘን ዘለዋ 5 ሃገራት ከም በዓል ፈረንሳ ኣሜሪካ ቻይና ዝርከበን ጠቕሊለን ካብ ጅቡቲ መወፅ ኣፍሪቃ ሎሚ ሓደ ዓይነት መረዳእታ ሒዙ ዓለም ኣብ ክልተ ስለስተ ጎጀለት ኣብዚ ጉጅለታት እዚ ኣፍሪቃ መርገፂኡ ከፍልጥ ክኽእል ኣለዎ ኤርትራ ልዕሊ 80 ዓመት መርገፂኡ ዘፍለጠ ሃገር ኣፍሪቃ ነዚ ነገር እዚ ንክትስዕቦ ግን ክንድዚ ዝኣክል ዘበናት ወሲዱ ሕጂ ግን ቀሪብና ኣለና ኢልካ ክትዛረብ ትኽእል ኢኻ ብተስፋ ማለት ብዙሕ ለውጥታት ስለንርኢ ዘለና ኣብ ከዓ ናይቶም ክዳቀቑ ዘለዎም ክፍኣታትን ሕመቃት ኣብ ኢትዮጵያ ሓደ ኣካል ምክንያቱ ኣብ ኢትዮጵያ ክጠፍእ ዘለዎ ቀዳማይ ነገር ናይ ቁጠባ ናይ ድኽነት ሽግር ዘይኮነ ናይ ድሕረት ሽግር ኣብ ከዓ ቀዳማይ ናይ ድሕረት ኣብነት እዩ قلف يا ميتا قلف يوريتنا حدا قال اسمرا زركب الصلينا قلبي بالوقت غلط بلاد عيني المزمان كما يدمع زراتك زقم بيدمك زرب أبانا يبتصف إذنا زاناتي عمبابا يلا لا قربا ኦሮማይ ርሳስ የላማ ቀረባ
ዋታ ክኸውን ጎይታ ሓሪኒ ስቤት ዓቕሙ ክብን ዝዓቕኒ أنا بدمي وحس فخنا سبع عقمي بلون كفلا دينا نسا مالي كبرتي زابد راويت جنتي بطوا بجخو كم صاد ولادي أفغراوي علمي من يوربيو أبكني يستاح مرك المئة دفئي بالكندا سحبه زحب الله تموتي كم أملي كم تأملي نسايا والولي نسايا والولي نسايا والولي نسايا والولي وصمت وصمت لسا مالي كبرتي زامت راويت جنتي كبت صواب جخو كم تقبل عليك أفضراوي علمي من يرميو أبكتي ستاح مبارك المئة دفئي بالكندا ዝኸበርኩም ሰማዕትና ንሎም ዝነበረኒ መደብ ከምዚ ይመስል እዚ ቻነል ንኽዓቢ ላይክ ሳብስክራይብ ምግባር ኣይትሕመቑ እንዳበልኩ ሰላም መዓልቲ